ኣብነት መፅኻ እንዳሕር ሂብካ ንስክሪፕት ተቐቢለካ ይኸይድ ማለት እዩ። የንብባ ሕጂ በታ ደንበብ ኮ ኣነ በታ ተረድአትኒ ይነግረካ ከምዚ ተረዲእኒ ኣሎ። ሰላም ሰላም፣ ከመይ መሲኹም? እዛ ሓብትና ዝበለቶ መቸም ሰሚዕኩም ኣለኹም። የንብባ ኢላምሽ ሰሚዕኩምማ። የንብባ ክትብል ትኾንካ ግን ብሕጊ ስዋሱ ቋንቋና እንድሕር ተተኸቲልና እነብብ ድዩ ዝበሃል ወላስ የንብብ? እዚ ዓይነ ክረአሎም ማዓንቲ ብዙሕ ሰብ እንድሕር ነብብ ቴልካ ወይ ነቢቡ ቴልካ ወይ ብሓፂሩ እታ ኣነ ነቢበ ትብል ብፍላይ ከምዚ ንገጠር ጥራይ ተሓዘ ገይሩ ዝወስዳ ሕብረተሰብ ኣለና። በቲ ልክዕ ስዋስቡ እንድሕር ተመፂና ግን ንስኻ ተቐዳማይ ኣካል እንተኾንካ ኣነ እነብብ ኢኻ ትብል፣ ኣነ የንብብ እንድሕር ትብል ተለካ ግን ከምዛ ዝሓትና ትብላ ፅንሕት ከመይ ክትኸውን ኣላ መሲልኩም? የንብባ ድያ ኢላ ሓቂ የንብባ ማለት ሲ ንኣብነት እንታይ ክንብል ኢና ንመረዲኢ ንሱ ንዓ የንብባ ጅረ ይዎ ናብ ሳልሳይ ኣካል ከልና የንብባ። ንስኻ ተኾንካ ትገቢር ንስኻ ነባብ ተኾንካ ግን ኣነ እነብብ ኢካ ትብል፣ እንድሕር ካልእ ሰብ ተኮይኑ ግን እሱስ ንዓ የንብባ። ሕጂ ዋላ ካልእ ካኣላ ሓንቲ ኣንብብ ይብለካ ሰብ፣ ብዙሕ ሰብ ኣንብብ ቴልካ ግን ሲ ልክዕ ከመይ ይመስልኩም? ኣንብብ ማለት ልክዕ ከማ ፅሕፍ፣ ኣስርሕ፣ ልክዕ እዚ ዋላታ ኣፍቅር ትብል ከማን ፍቐር እያ ክትበሃል ዝግባበት ልክዕ። ምክንያቱ ኣፅሕፍ ኣፍቅር ካልእ ሰብ እዩ ዝገብረልካ ዘሎ። ኣፅሕፍ ቴልካ ሲ ካልእ ሰብ ክንዳካ ኮይኑ ዝፅሕፈልካ ዘሎ። ስለዚ እታ ኣንብብ ትብል ንባዕላ ካልእ ሰብ ንዓኻ ይነበልካ ኣሎ። እንድሕር ንስኻ ትኾንካ ትገቢር ንስኻ ትኾንካ ቀዳማይ ኣካል ግን እነብብ ኢኻ ትብል። የንብብ ደይኮነስ እነብብ፣ ኣነ እነብብ፣ ንሱ የንብብ፣ ንሳ ትነብብ። ትሪእዎ ኣለኹም እንድሕር ንስኻ ኣንብብ ተተባሂልካ ግን ብካልእ ሰብ ጌርካስ እቲ ዕዮ ካልእ ሰብ ፍፅመልካ ኣሎ ማለት እዩ። ሕጂ እዚኣ ክንእርም ኣለና ልምዲ ሕሱም እዩ። ብዙሕ ሰብ ቀጮቆ ክትብል እያ ግን ክንእርማ ኣለና እዚኣ ኣነ እነብብ እምበር ኣነ የንብብ ኣይኮነን። ዋላ ንዓይ ብዙሕ ግዜ ትመልቆ እኒኣ ይዕርያየ የቅሬታ ሕጂ ሰሚዕኩምን ይዕርያየ ኢለኩም ኣብዚኣ ዋላ ብዛ ሕጂ ህሞት ኣነ ቴልካ እዕርያ ትዕሪ ኢኻ ኣነ እዕሪ ንሱ ይዕሪ። ብሓፂሩ እዞም ብየ ዘለዉ ንሳልሳይ ኣካል ንሱ ይዕሪ ንሳቶም ይዕሪ እዩ ኣብ ንፅህልን ድርብን ማለት እዩ ሳልሳይ ኣካል ንጥቀመሉ ኣለና። ስለዚ እዚኣተን ክነስተባህለለን በዚ ኣጋጣሚ ሓተኩም ፅኒኢልኩም ስለ ሰማዕኩምኒ ኣዝየ መስግን ይቐኒለይ።